እትህፃን ነቶም ደቂሶም ዘለዉ ካልኦት ፈለስቲ በብኽያት ነትኸይተንሶም ከዓ ሓቂፎም ከምቲ ኣዴታትና ዝገብረኦ ቀሳቢሎም እናነቕነቑ ዝቐበልዎ መሊሱ ከይበኽዮም ከዓ ጻዕዳ ጨርቂ ኣማያሊኾም ኣብ ኣፉ ወተፍሉ ንሱ ከዓ ብልሓቶም በጀኻይ ትብከ ከም ዝብል እማኖ ኮይኑ ግዲ ተሰሚዕዎስ ነቲ ጥልቁይ ጨርቂ እናመፅአ ዝቕበለ ቁሩብ ጽንሕ ኢሎም ነቲ ህፃን ኣብ ዓራት ገበርዎሞ ድቃስ ወሰዶ ድሓር እዘንቢልስ ከተልዕሎ ደኣ ክንደይ ይኸብድ ኢሎም ግን ፅላ ኣቢሎም እንተረኣዩስ ኣብኡ ብታሕቲ ብወረቐት ተጠቕሊሉ ፀባ ዝመልአ ክልተ ጥርሙዝን ሓደ መጥበውን ሓደ ውስጣን ፀንሖም ወይ ጉድ በሉ ነቲ ውስጣ ኸፊቶም እንተረኣዩ ከዓ 500 ቅርሽን ናይ ፀገሚው ንነፍሲ ኾነኩም ዓብይለይ ዝብል ቅንጣብ ወረቐትን ኣብ ውሽጡ ረኸቡ እንታይ ነገር እዩ እናበሉ ተደመሙ መመሊሶም ከዓ ወይ ጋዶቕ በጃኡኻ ይኹን ወሊዶሞስ ናይ ፀገም መላጥ ፀገም ምኾን ደኣ ኣብ ሎሚ በፂሖም እዮም ዝፈልጡ ወሊዶም ካብ ምጭካ እንግዳ ብቐደሙ እመ ገጽ ኣንስት ገጽ ኣናብስት ኢሎም ከማናን ዓለም ዘይመንሉ ወቦ ህፅዋን እልሃ ፀው ርእሶሙ በእንተ መንግስቲ ሰማያት ኣምላክ ተመስገን ናይ ዓለም ሕልፈትን ኮንቱነትና ረዲካ ኣርዑት መንኩስና ተሰኪምና ክንክተለካ ሓሪኻ ዝፀዋዕካና ዕፁ ብለይቲ ምድሪ ኣምፂኦም ስቕ ደርቢዮሞ ከይግዶም ኣንታ ለከብ ዘይዓገብ ዘይወግሕ ምድሪ ዝብሎስ ከምዚ ምስተረኽበ እዩ ክልተ ጥርሙዝ ፀባን 500 ቅርሽን ኣግዚሞም ብጭሉቕ ኣፋንዮም እናበሉ ንበይኖም ክሓስቡ ከለዉ ብርሑቕ ደሮ ቂቂቕ ክብል ተሰምዕ ቶም ፈላሲ ነቲ ዕሸል ከም ብሓድሽ ኣብ ኢዶም ገበርዎ በቲ ሓርፋፍ ቀምሾም ማሚቑ ከዓ ወራይ ድቃሱ ገበረ ሽዑ እዝጊ ክገብር ግዜ ፀድያ እዩ ዝነበረ እንተዘየሎ ግን ግዜ ታሕሳስ ጥሪ ነይሩ እንተዝኾንሲ እቲ ምስኪና ህፃን ምናልባት ቅድም ቀዳድም ብቑሪ ኸርዲዱ ሙመተ ነይሩ ከምኡ ኢሎም ሓቒፎሞ ከለዉ ድማ ሓደ ድሙ ንገሊኦም ደቀቕቲ እንስሳ ወይ ገለ ሓናጉጉ ገና ምድቃሶም ከለዉ እንተረኽበ ኢሉ ይኸውን ሰላሕ ኢሉ ነብሃድኑ ክኸይድ ሰምዕዎ ደወል ዝድወለሉን እዚ ዝተረኽበ ነገር ነቶም ካልኦት ፈለስቲ ዘዘውንትብሉን ሰዓት ከዓ እንዳቐረበ ይኸይድ ነበረ ደወል ምስ ተደወለ ፈለስቲ በብዘለውዎ በስመ አብ ወወልድ መንፈስ ቅዱስ አሐዱ አምላክ አሜን ኢሎም ገጹም እናዓተውን ቅዱስ ቅዱስ እግዚአብሔር ጸባኦት ፍጹም ሙሉ ሰማያት ወምድረ ቅድሳተ ስብሐትከ እናበሉን ተንሲኦም ክዘዋወሩን ናብቲ ልሙድ ዕለታዊ ተግባሮም ክቀላጠፉን ጀመሩ እቶም ፈላሲ ነቲ ህፃን ሒዞም ናብቶም ሓለቓ ምስከዱ ወዮም ሓለቓ ጋሕጋሕ ጽባሕ ከምዚ ዝበለ ነገር ዝተጓነፎም ነገሩ ብጥራሽ ኣስተንከሮም እቶም ካልኦት ፈለስቲ ከዓ እዚ ዝተረኽበ ጉድ ዝኾነ ነገር ብትሒም ኣብ እዝኖም ምስ በፅሐ ክሪኡን ክፈልጡን እክበሉ ኩሎም ከዓ ወይ መስተንክር ወይ ጉሩም ወይ ጉድ ይብሉ ነበሩ እቶም ነቲ ህፃን ዝረኽቦ ሓላዊ ማዕፆ ዝኾነ ፈላሲ ፈለማ እንታይ ከም ዝሰምዑ ቀፂሎም ከመይ ከም ዝገበሩን ክንደይ ከም ዝተደነቑን ነቲ ህፃን ስቕ ከብልዎን ከደቅስዎን እውን ከመይ ከም ዝተጣበውን ነቶም ብፃየቶም ኣወፅዖም ከዘንትብሎም ክፅዕሩ ከለዉ እቲ ኣስተንክሮቶም መመሊሱ እናወሰኺ ይኸይድ ነበረ ሽዑ ኣብ ገጽ እቶም ፈለስቲ ተሳኢሉ ዝነበረ ናይ ርህራሄ ድንጋፀን ናይ ፍቕርን ሕያውነትን ናይ ኣድናቖትን ምልክት ምስትውዓል እንከ ብሓቂ ብዙሕ ዝደፋንቕ ነበረ ዝኾነ ኮይኑ እቲ ነገር ንእሽቶ ኣይነበረን ነቶም ፈለስቲ እውን ከይሕሰቦም ኣይተረፈን እቲ ህፃንስ እንታይ ምዃኑ እዩ ከመይ ኣቢሎም ከዕቢዎ እዮም ወራይ ዶ ክገብሩ እዮም ወይስ ወራይ ካልኦም እቶም ሓለቓ ሎሚ ንግሆ ካባና ንዓዲ ዝኸደ ነቲ ህፃን ይማልኣዮ ናብ ሰበ ስልጣን እውን የብፅሓዮ ዝብል ውሳነ ሃቡ እቶም ዝረኸቦ ፍላስን ምስኦም ከዓ ሓደ ብፅኦቶምን ግን ዝሓሳብ ዘኣይሐገሶምን ኣብ መንጎ ሓደ ኣባ መዓዛ ዝተባህሉ ዋ ኣረ ዘይነጠመቑኸ ብምባል ንግዚኡ ሓደ ንኹላቶም ዝሕጉት ጽቡቕ ሓሳብ ኣምፅኡ ሓደ ኸተቐብል ኣቢሉ ዝደርበዮ ካብ ዘይፍለጥ ምናልባት ዘይተጠምቀ ኸይከውንስ ጸጋ ጥምቀት ማሃቡ ጽቡቕ እዩ በሉ እቶም ዘይነጠመቑ ዝበሉ ከዓ
እንታይ ምናልባት ዳ ብርግጽ ኣይተጠምቀን ጥሙቕ እንተዝኸውን ማዕተብ ዘይንረኽበሉ በሉ እሞ እቶም ሓለቓ ነዚ ሓሳብ ተቐበልዎ እቲ ህፃን ከይተጠመቐ ካብቲ ገዳም ከም ዘይወፅእ እውን ገበሩ። ነገሩ በስ ተጠሪሱ ማሕበር ነቲ ህፃን ሒዞም ተመራሪሖም ናብቲ ንእሽቶ ቤት ጸሎት ክኸዱ ከለዉ ግን ኣባ በግዓ ክርስቶስ ዝተባህሉ ብሃንደበት ኤረመን ኢልና እስም ከነውፃሉ ኢና እናበሉ ሓተቱ። ኣግዓዚ ዝብል ሓሳብ ኣብ ልቢ ኩላቶም ተቐልቀለ። ኣግዓዚ ክብልዎ እውን ደለዩ። እቶም ሓላዊ ማዕጾ ግና ናይ ዝሎሚ በዓሉ ዝውዕል ቅዱስ ስም እንተነውፃሉ ዶ ይመሓሸን ክብሉ ሓሳቦም ገለጹ። ሽዑ መወዳእታ ወርሒ ማለት ሽዑ መወዳእታ መዓልቲ ወርሒ ማዝያ ነበረ። ኣብ ስንክሳርን ግጻውን ከዓ ቅዱስ ማርቆስ ዝከር ነበረ። ማርቆስ ዝብል ስም ንኹላቶም ተፈተዎም። ጽቡቕ በሉ እስኪ ቅዱስ ማርቆስ ወንጌላዊ ባዕሉ ይሓልዎ እናበሉ ናብቲ ቤት ጸሎት ኣእትዮም ገሊኦም ስርዓተ ቅዳሴ ገሊኦም ከዓ ቅዳሴ ጀመሩ። እቶም ስርዓተ ክርስትና ዘብጽሑ ኣብ ንብቲራ ማፍሲሶም ባሪኾም ዲያቆን ተሓዚ ካህንት መጠመቕ ኮይኖም ኣጠመቀከ በስመ አብ ወወልድ ወመንፈስ ቅዱስ አሐዱ አምላክ በታቦተ ቅዱስ አቡነ አጋዚ ሰሜከ ይኩን ስምከ ማርቆስ ኢሎም 3 ሰዓት እና አጥሐሉ ማይ ከፍስሱ ከለው ወይ ህፃን ውጭጭ በለ። ድሕሪኡ ቅብአ ቅዱስ ቀቢኦም ማዕተባ አሰሩሉ። ቅዳሴያን ድርገት ምስ ወረደኻ ቅድሚ ኩሉ ኣቐበልዎ። ነገራቱ ከምዚ ኢሉ ምስ ተፈጸመ ነቶም ፈለስቲ ብዙሕ ኣሐጎሶም። ብዛዕባ እዚ ብፍቓድ እግዚኣብሔር ኣብ ኣፍ ደገ ገዳም ተደርቢ ተረኽበ ህፃን ከዓ ኣብ ልባቦም ድሮ ፍቕርን ርሕራሕን ይስምዖም ነበረ። እንተኾይኑሎም እውን ካባታቶም ክፍለዩዎ ዘይደልዩ ምዃኖም ገለጹ። ሓደ ካብቶም ኣብ ኣትክልቲ ዝሰርሑ ፈለስቲ እንተ ዘፍቅዱ ለይሲ ኣነ ተሓጉሸ ወራይ ምገበርኩ በሉ። እቶም ካልኣዮም ከዓ ሕጂ እትወልድ ህፃን ከተዕብዩ ምህቃንኩምሲ ኣስደሚምኒ እኳ ከመይ ክትገብርዎ ማለትኩም ኢኹም ሓዚልኩም ዶ ኣጢኹም ከተዕብይዎ ደሊኹም እናበሉ ብዋዛ ሓተትዎም። ንሶም ከዓ ሰጋእ መጋእ ከይበሉ ጸባ ጤል እናስተኾ ዘዕብዮ ብዛዕባ ምሕዛል ግን ዝባን ዓራት 4 እግራዶ ኣይልስልስን ካብ ዝባን ኣደ ዓራት እንተኸርኩሖ ከዓ ኣብ ሕቑፈይ እናሓስኩ እብርዮ ብዝተረፈ ኩሉ ዘገበርኩሙ ለኣሃዱ እምእሉ ንኡሳን ኣህውየ ሊተገበርኩሙ ዝብልዶ ረሲዕኩሙ ኢኹም ክብሉ መለሱሎም። አንቱመ ናይ ወንጌል ሲጽናሓልኩም ወንጌል የጠፊኡና ይበልናኩም ሕጂ ግዳ ብቁም ነገር ዝግበር ግበሩ። ወንጌል እኮ መፍላጡ ጥራይ ኣያክልን እዩ። ወኩሉ ዘይሰምዕ ዘንተ ቃል ወይ ገብር ይመስል ብእሴ ኣብ እደ ዝሃነጸ ቤቶ ዲበ ነሆዳ ኣይበለን። ብዕለተ ፈርድስ እንታይ ገበርኩም ኢሉ እምበር እንታይ ኣመንኩም ኢልዶ ክሓተና ይኾይኑ እምበር ጽንሒልኩም ስም ምግባር እምበር እምነት ኣይደልን እዩ ክትብሉ ትደልዩ ትመስሉ። ዝኾነ ኮይኑ ክርክር እንተጽንሓልናሞ እዚ ህፃን ብቁርን ብጥሜትን ከይሞተ ገለ እንተ ዝሕሰበሉ ዶ ይመሓሸን እምበር ናባይ ተመሊስኩም ዚኣነስ ገለ ንግበረሉ ዝብል ዘለኹ ጽንሑን እሞ ካብዛ ጤል ኣሕሊበ ጸባ ከስትዮ ብዛዕባ ምግባርን እምነትን ግን ድሕሪኡ ዕሪና ክንበሃለሉ ኢና ተባሃ። ኣብቲ ገዳም ሓንቲ ኩርማ ኹርማ ትሕለብ ጤል ገሊኦም ምእመናን ንመባእ ሂቦሞስ ሓያሉ ኣዋርሕ ኣሕሊፋ ነበረት። ጸባኣ ኣውራ ነቶም እንፈልጦም ነቲ ገዳም ዝመስረቱ ኣረጊት ሕሙም ፈላሲ ይጠቅም ነበረ። እቶም ባዕለይ ምዕብኹዎም ዝበሉ ፈላሲ እምበር ነታ ጤል ኣሕሊቦም ጸባ ሒዞም ናብቲ ህፃን ዘለዎ ከዱ። እንተኾነ ንሶም ሞጊቶም ወዲኦምስ ሓሊቦም ክሳዕ ዝመፁ ከይተጸበዩ እቶም ዝረኸቦ ፈላሲ ካብቲ ምስኡ ዝተረኽበ ጥራሙዝ ኣስትዮምስ ማርቆስ ድሮ ደቂሱ ጸንሖሞ ኣይጸሓፈሉን ኢሎም ብጻልጡን ርእሶም ሓንፊፎም ናብ ስርሖም ተመልሱ። እዚ ኩሉ ኸውን ከሎ እቶም ሓለቓ ግዜ ኣይጥፍኡን ነበሩ። ነቶም ሽዑ ንግሆ ናብቲ ዓዲ ኣቢሎም ክወፁ ዝነበሮም ፈለስቲ ኣብ ዘዝኸድዎን ዝኣተዎን ብዛዕባ እቲ ህፃን እምብዛ ከየወዓውዑ ብጥንቃቕ ሓቱን ወዲ መን ምዃኑን ምፍላጥ ክፍትኑን ትእዛዝ ሃቡ። ብፍላይ ግን ንሰበ ስልጣን ክፍልጡ ክልተ ፈለስቲ ለኣኹ። ሓሳቦም
دليوم سنة هتسان نسرطرو كهو ويكأن هيوتون نتعنو زحايش انت دا أخوينوس نفس بسلطان كحلفو يوزن برا كمزي لخاء تنوكو حلفة توم حلقة كالق كوانت تسانس نتشع معلتي ماركوس أبتقران كوعل بلبهم وسينهم نبرو توم أحواتهم حسابهم كمي سخوانا من تخفلتو جن حدا اشتوقو الحم هازو مالت أبقى المخلهم فلسطين حدث أويعهم نتهت أننا بتعدي كبتحو تأزاز كمزب أمسلو شو قليهم كابتون فلس أخبابوهم كمو كي قورو خاب تحتنا لمنو مدري نام ولوال أبيل يزخي زلو مقدو حيالي مو زهت أنا مقد زحلن توقعس سعالة قنفع كحيزوك ساعة صباح بزن تزن عدي محشن نبلو دقاقي ممتلامنو نتوم حلقة زوم فلسطم بلازا قديلهم حراي كبلوم يلوم مزعرهم بوشتي لبوم أحقوسهم إذن أسقاشان حد ليتي أب قدام كحدرك أفكرو أب قدام انتز خون كله ويوم نفس بسلطان استلاقو كل التفلستي ناب تعد خاطو خلو ناب حدا سدرا لاقسو ناب كالكي وعوعو بتصنو حدرا نابلوون نتهم 70 سبعين بمستيرا كافلوهم بزكا المت أنت تنكي أمنته هتسان زدربيون تاوت مخانو مفلات كحقزوهم أم حتينو ممكا نابس تلاقو حالفو أبيت صحفت توم شمينا مسوصحو مسكور قويتانا دق زماتي كنا رخب دلينا يلوم طيقو مس نقر لهم شعن شعو آتيهم تتقبلوهم اتو مسبلو دق زماتي مسكلهم تساليمهم نبورو نابلو منابر أقربو لهم مو بزح للان أركنات سلز نبورهم توم أبا معزاز زبهالو حدا كابتن فلسطينا تقمطو بيجزي هير كبرو عدو بخوما نابرو داقسات سأليم تحارو أنبلاي فرشاش كركوري لهم الناس حوا مسكينهم منبرهم حازو اتيوم كا آمين آمين إلهم دقاقيمهم كوف بلو نابلو اتيوم كا آمين آمين إلهم دقاقيمهم كوفلو نابلو إهيد أبوتاتنا لهم اسكندي فتيخمنا مدري بنهودو براكيخم حيسكم كتبصحنا مسيخم بلوهم نسوم كا እግዚአብሔር ይስማዓዮም በር ንቡራኬን ምርአንሲን ሓምቕን በሉ ሰሓቁ ይስማዕ ኣምላኽ ሰማዕ እዩ ንኣታትኩም ዘይሰምዕ ደኣ ንመን ክሰምዕ ንሕና ስባ ጸሎትኩምን ጸሎት ኣቦታትናን በረከትኩምን ደኣ ኣይጋደፈናን እምበር ከምዚ ክትርኢና ንግሆ ኣለዳ ምስ ወፈርና ብእልፍ ወረቐት ተቐቢርና ኢና እዚኣ ግበር እቲ ኣፍጠር ክንብል أو مدري عربنا بولهم أبا ما أزخ أب فطرتهم توازاي يوم زنبورمو بعل أياي كنا قرر لهم ناتهم برع عرفهم ورقة قراتهم كاب اتخونو داقسات سليم تحارو إلنا زمرقناكم من رأى حرصتي لكم كتتححزنا عندكم بولهم مو الناس حقو يا ويوم من رأى رخيبنا يوسني حرستين نيت حفاين لنا أخنا مارت أماهم دا يردان نمبر نحنا سب كندي تصلوت متصواتن كويننا بلوم كاتسلنا تصوتخا بندشه خنا متصي إلهم حتتهم أبا ما أزا بوم أبا محشة شهدا مست جبل انتهيلناو جن تصوت يزلخو بزيك على العالم بنفسنا ينستنينا قدنت كويننا إنا متصينا نمبر سبع حيزنا إنا أنينا زلنا بلوم دو امبار دحاني ترف امون تايد امتينا كنمو كلو ابونا ليخومنا بسمومينا متينا زلنا ممتينا كن نايدحاني نايدحانك ايكونن مو انتاي نغور دا خوينو لوم ليتي لوم زربو امنا متايو كوصلو خبل خلو دغزماتي قلطفي لوم نخلفوم سرقت دو اتيوم خوميم جزء كوب فتم كفي إزولو بيت كريستيان قدامن أبزح الفرولو جزياتنا بس إحنا زلنا ها بولو أي فالون سرقتي يكونون كاب سرقتس إجزاء بهري مسكن دحانا لنا امتينا كاليو لوم ليتي قلع بجرك يتغليلهم أب عنك قدامنا دربيوم لنا إزخ نقركمينا متينا قلعة وقلعة هتسان ود ورحين ورحم فرقانا بيلو زخون
እንታይ ትብሉ ኣለኹም አንቱም መምህረይ እሞ ኣይግድን ተረኽበ ዝኾነ ኮይኑ ብዛዕባ ዝደኣ ንፖሊስ መንጋርዶ ይመሓሸን ናቶም ሓላፍነት እዩ ንፈልጥ ግና መገዲ ክትሕብሩና ኢልና ኢና ቅድም ባእኹም ክንሓልፍ ዝደለና እምበር ነገሩ ናይ ፖሊስ ምዃኑስ ርግፅ እዩ እምበር ጽቡቕ ኣብ ዝኸለኹም ስልኪ ክንገብረሎም ኢሎም ንሓለቓ ፖሊስ ብስልኪ ገይሮም ኣረድዎም ኣብ ቤት ጽሕፈቶም ይጽበይኹም ኣለዉ ኢሎም ደወል ጸወጡ እቲ ተለኣኸ ምስ መጸ ነቲ ዘዋሪ መኪና ጸዋዓለይ ይበልዎ ዘዋሪ ምስ መጸ ኸዓ ንዓነ ዞም ኣቦታትና ናብ እንዳ ፖሊስ ብመኪና ጌርካ ብፀሓዮም በልዎ እሺ ጎይታ ኢሉ ኢድ ነስአ እቶም ፈለስቲ መስኪኖም ጥዕና ሃበልና ኢሎም ወፁ ድሕሪ 5 ደቂቃ ምስ በጽሑ ሓለቓ ፖሊስ ተቐቢሎም ኣቐመጥዎም ደሓን ደለኹም ኢሎም ጥያቕ ምስ ወድኡ እቶም ሓለቓ ፖሊስ እንታይ ደኣ ኣሉ እዚ ደገ ዝማት ዝብለና ዘሎ ኢሎም ጥያቖም ጀመሩ ፈለስቲ ካብ እግሩ ክሳብ ርእሱ ዘርዚሮም ነገርዎ ድሕሪ ዚ ፖሊስ ነገሩ ክሳብ ዝምርምሩ ነቲ ህፃን ናብ ገለ እንደናገል ወይ ናብ ገለ እንዳ ዝኻትም ከጸጉዑም ዝኽእሉ እንትኾኑ ጠየቕዎም ዘጸግዓ ደናገል ወይ ዝዕቆቡ እንዳ ህፃናት ኣብ ዝኸባቢ የልቦም ከምዚ ከም ትብሉና ሰቐዲምና ፈሊጥናስ ኣጣይቕና ነርና ኢና ክሳዕ ዝኾነ ዝኸውን ሒዞሞ ዝጸንሑ ስድራ እንተዝረኸብና ንፍትን ካብኡ ተረፈ ግን ፖሊስ በዓላትና ንጣወበሉ ትብሉ እንተ ዘይኮንኩም ንግዚኡ ኣብ ገዳም ንሕዞሞ ንሕና ክንጻገመሉ ንቕኒ ክብሉ መለሹ እቶም ፈለስቲ እቶም ሻለቃ ኸዓ ኣቦታትና ንስኻትኩም ዓብ ጸገም ይወሪድኩም ዘሎ እንተኾነ ንሕንጅስ ብዛ ዝበልኩማ ተሓይሽ ካልእ መዋጽእ ዘሎ ይመስለንን ንሕና ቀሲልና ክሳዕ ነጣይቕ ህፃን ምስኻትኩም ንቕኒ ሕጂ ኣነ ኣብቲ ቦታ ኸይደም ዝርእይዎን ዘድሊ ምርመራን ዝገብሩ ወተሃደራት ክሰድድ እየ በልዎም እቶም ክሳዕ ሽዑ ስቕ ኢሎም ዝነበሩ ፈላስኻ ጎይታና ሻለቃ እዚ ትብልዎ ዘለኹም ሓቂ እዩ ግዳ ንሕና ክንነግር ኢና ተላእኽና ዘለና እምበር ይኸውን ኣይኸውንን ይጥዕምን ኣይጥዕምን ኢሎም ዝውስኑስ ሓለቓና ጥራዮም እሞ ንግዚኡስ ብትኽ ምላሽ ክንበኩም ዝከኣል ኣይመስለንን በሉ ደሓን ህሳ ጸቢቐ ፈልጥ ንሓለቓ ኸም ኢልኩም ከተርድዎም ኢለ እየ እምበር ወያንቲ ማርያም ሓለቓ ደኣ ምርዳእና መዓስ የድልዮም ኮይኖም ባዕሎም ዝርድእዎ ርኡይ ነገር እንድዩ ጽቡቕ እምበር ከምኡ ኹነልና ኢሎም ሻለቃ ነቶም ክልተ ፈለስቲ ክሳዕ መዓፁ ኣሰነዮም ሰላም ኢሎም እውን ኣሰናበትዎም ከምቲ ዝበልዎ ኸዓ ንጽባሒቱ ወተሃደራት ሰደዱ ወተሃደራት ሪኦም ተዓዚቦም ኩሉ ነገር ብስርዓት ኣመልኪቶም ተመልሱ